የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሎሚ ክሽነ ተዝተርፍ ኣነ ምፈተኹ ገርመኩም። ምኽንያቱ ነፍሲ ወከፍ ሰብ ሓላፍነት ወሲዱ ክሰምዕ ከም ዝግብኦ ንነፍሲ ወከፍ ሰብ እያ ትምከር ሎሚ መዓልቲ ጸሎት። ኣይ ምን ስብከት ንነፍሲ ወከፍ ሰብ እያ። ንሓደ ኣይኮነትን፣ ንሓደ ኣይኮነትን። ሒዝኩም ኣለኹም? ናይ ክሽነ ነገር ተሪፉ ምስትውዓል እንታይ ጌርካ ኩሉ ሰብ ተዝሰምዕ ነይሩ እየ ዝብል ዘለኹ። እግዚኣብሔር ይመስገን። ክልተ ቃላት ንቕድም ክነንብብ ኢና፣ ሽዑ ሓቢርና ክንርኢ ኢና። እግዚኣብሔር ተመስገን ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 1 ቁጽሪ 4 ክሳብ 9 ንቕድም ከንብባ እየ። ሓቢርና ንንብቦ። ቀዳማይ ቆሮንጦስ 1 ኣብ 4 ክሳብ 9። ኣነ ከምቲ ምስክር ክርስቶስ ኣባኻትኩም ዝጸንዐ፣ ስለቲ ብክርስቶስ የሱስ እተዋህበኩም ጸጋ ኣምላኽ፣ ብኹሉ ቃልን ብኹሉ ፍልጠትን ብኹሉ ብኡ ስለ ዝሃብተምኩም፣ ኩሉ ሳዕ ብዛዕባኻትኩም ንኣምላኸይ ኣመስግን ኣለኹ። ምግሃድ ጎይታና የሱስ ክርስቶስ እንዳተጸበኹም፣ ብሓደ ውህበት ጸጋ እኳ ከይጎደልኩም፣ ንሱ ድማ ብመዓልቲ ጎይታና የሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ። እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸዋዓኩም ኣምላኽ እሙን እዩ ኢሉ። ካልኣይ ቆሮንጦስ ምዕራፍ 6 ጥቕሲ 1። ካልኣይ ቆሮንጦስ ምዕራፍ 6 ጥቕሲ 1። ጸጋ ኣምላኽ ንኸንቱ ከይትቕበሉ ንሕና መዓይይቲ ኮይንና ንምዕደኩም ኣለና። ስለዚ ናይ ሎም መዓልቲ ትምህርትና እንታይ እዩ? ንጸጋ ኣምላኽ ከንቱ ኣይንግበሮ። ናይ ነፍሲ ወከፍ ሓላፍነት እያ ዝበልኩ፣ ንነፍሲ ወከፍ ሰብ ብክርስቶስ ጸጋ ስለ ዝተዋህበ፣ ነፍሲ ወከፍ ሰብ ናይ እግዚኣብሔር ጸጋ ከንቱ ከይገብሮ ሓላፍነት ገይሩ ክሰምዕ ኣለዎ፣ ሓላፍነት ክወስድ ኣለዎ። ሪስፖንሲቢሊቲ ናይ ኣገልገልቲ ኮነ ናይ ገለ ኮነ ናይ ውልቀ ሰብ እዩ። ስለዚ ሎም መዓልቲ ክንሰምዕ ከለና ንምሉእ ዘበን ህይወትና ካብዚ ጸጋ እዚ ከንቱ ከይንገብሮ ሓላፍነት ወሲድና ኢና ክንሰምዕ። ክሳብ ሰዓት እዚኣ ብብዙሕ ነገር ከሪአኩም እየ ብታሕቲ። ጸጋ እግዚኣብሔር ኣብ ህይወትና ከንቱ ጌርና ኢና። ከንቱ፣ ከንቱ በቃ። እቲ ዋጋ ዝኸፈለሉ ጎይታና የሱስ ክርስቶስ ኣብ ህይወትና ብብዙሕ ምኽንያት፣ ብብዙሕ ኣጋጣሚታት ከንቱ ጌርና ኢና። ስለዚ ኸዓ ኣብ ማሕበር ኣምላኽ ናይ ሒደት ሰባት ትኸውን። ከምኡ ግን ኣይኮነን መጽሓፍ ቅዱስ ዝምህረና። ነፍሲ ወከፍ፣ ነፍሲ ወከፍ እዮም ዘለኹ። ስለዚ ተጠንቂቕና ክንሰምዕ ይግብኣና ማለት እዩ። መጽሓፍ ቅዱስ ክዛረብ ከሎ እምበኣር ኣብ ቀዳማይ ቆሮንጦስ ምዕራፍ 1 ዘንበብናዮ፣ ነቲ ብየሱስ ክርስቶስ ዝተዋህበኩም ጸጋ ኣምላኽ ብኹሉ ቃልን ብኹሉ ፍልጠትን ብኹሉ ብኡ ስለ ዝሃብተምኩም፣ ኩሉ ሳዕ ብዛዕባኹም ንኣምላኸይ ኣመስግን ኣለኹ። ምግሃድ ጎይታና የሱስ ክርስቶስ እናተጸበኹም ብሓደ ውህበት ጸጋ እኳ ከይጎደልኩም ኢልዎ። ስለዚ ናይ ሎም መዓልቲ ኣርእስተይ እንታይ የብለኩም ኣለኹ? ንጸጋ ኣምላኽ ከንቱ ኣይትግበሮ። የሱስ ጎይታ እዩ። ጸጋ ኣምላኽ ኣብ ቤት ኣምላኽ ብኣሕዋት፣ ብኣይ፣ ብኣኺ፣ ብኣኻ ከንቱ ኮይኑ እዩ። ንምንታይ ከንቱ ከም ዝኾነ ኸዓ ሓደ ብሓደ ልዕሊ 10 ኣሎ። ኣነ ግን ተን መይን መይን ምስ ግዜ እንዳረኣኹ ሰጥ ክነግረኩም እዩ። እግዚኣብሔር ተመስገን ይኹን። ጳውሎስ ኣብዚ እንታይ እዩ ዝብል ዘሎ እምበኣር? ኣብዛ ካልኣይ ቆሮንቶስ ምዕራፍ 6 ጥቕሲ 1 ዝወሰድናያ፣ ጸጋ ኣምላኽ ንኸንቱ ከይትቕበሉ፣ ንሕና መታዓይቲ ኣምላኽ ኮይንና ንምዕደኩም ኣለና ኢልዎም። ጳውሎስ ኣብ ኩሉ ተሪኹሞ ንሕና፣ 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 ንሕና እናበለ ኣብ ኩሉ ይዛረብ እዩ። ኣብዚኣ ግን ንርእሱ ኣየእተዋን። ከይትቕበሉ እዩ ዝበሎ እምበር ኣይንቀበል ኢሉ ንባዕሉ ኣየእተዋን። ምኽንያቱ ናይ ኣምላኽ ሰብ ጳውሎስ ጸጋ ኣምላኽ ከንቱ ይገብሮ። እቲ ብህይወቱ ዘሎ ጸጋ ከንቱ ኣይገበሮን ጳውሎስ። ኣብ ጳውሎስ በጺሕካ ጸግኡ ከንቱ ኣይገበሮን። ስለዚ ንስኻትኩም ከንቱ ከይትገብርዎ ኢሉ እዩ ኣዛረበለ እምበር ጳውሎስ ይብለኩም ኣለኹ፣ ጸጋ ኣምላኽ ኣብ ህይወቱ ከንቱ ይኮነን። ኣስተውዕሉ ምዃ። ኣብ ቀዳማይ ቆሮንቶስ ምዕራፍ 15 ጥቕሲ 10 ከይድኩም ተንቢብኩማ፣ ኣነ ነታ ማሕበር ሰጒጎያ እየ እሞ ኢሉ፣ ምንኣስ ኩሎም ሃዋርያ እየ ኢሉ። ንሱ ጥራይ ኣይኮነን። ሃዋርያ ክስመ ከማንሲ ኣይበቅዕን ኢሉ። ሎሚ እኮ ስመይኒ፣ ስመይኒ፣ ስመይኒ በዚሑ ዘሎ እኮ። ዕዮ ዘይብሉስ ስመይኒ ጥራይ። ምዕያይ እዩ፣ ምስማይ ኣየድልን ይብለካ ኣለኹ። ሰባኺ ክትበሃል ኣብርሃም፣ ዘማሪ ክትበሃል ኣየድልን። ዘማሪ፣ ኦኬ፣ ዘምር። ሰባኺ፣ ስበኽ። ወንጌላዊ፣ መስክር። ስም ምሓዝ ቫልዩ የብሉን ይብለካ ኣለኹ። ጳውሎስ እንታይ ዝብል ዘሎ እዚ? ምንኣስ ኩላቶም ሃዋርያ እየ። ሃዋርያ ክስመ ከማን ብቑዕ ኣይኮነን። እቲ ዝገርም ነገር ግን ኣብኡ ከም ንሪእኹሞ፣ በቲ ተዋህበኒ ጸጋ ብዙሕ ጽዒረ እዩ ዝብል፣ ብዙሕ ጽዒረ። ጸግኡ እንታይ ማለት እዩ? ኣብ ህይወት ደቂ ሰባት ብዙሕ ጽዒረ በቲ ጸጋ ኢሉ፣ ግናኸ ኢሉ፣ እቲ ኣባይ ዘሎ ጸጋ እምበር ኣነ ኣይኮንኩን ከኣ ኢሉ። ስለዚ እቲ ጸጋ ሪኢኹም ኣለኹም፣ እቲ ውህበት ጸጋ ከንቱ ኮይኑ መታን ከይተርፍ ትብል ኣላ፣ ከይኮን ረኽቡ ኣሕና። ቀዳማይ ቆሮንቶስ 15 10፣ እቲ ኣባይ ዘሎ ጸጋሲ ከንቱ ኮይኑ ኣይተረፈን ኢልዋ። ጳውሎስ ናይ እግዚኣብሔር ጸጋ ከንቱ ኮይኑ ከይተርፍ ሳክሪፋይስ ዝኸፈለ ሰብ፣ ዋጋ ዝኸፈለ ሰብ እዩ። ካብታ መጀመርታ ጎይታ ምስ ተገለጸሉ ብድሕሪኡ ኣብ ቅድሚ ኣግሪፓ ክመሳኸር ከሎ ሓደ ቃል ተዛሪቡ። 26 ግብረ ሃዋርያ ከይትብል እሞ ነቲ ሰማያዊ ራእይ ኣይኣበኹን ኢሉ። ግልብጥ ንምድሪ ዓረብ ዋጋ ክኸፍል ሓላፍነት ወሲዱ እዩ። በቃ ኣነ እኳ ካብ ተጸጓዕኩ፣ ካብ ሓረየኒ፣ ናቱ ክኸውን ካብ ገብረኒ ወሲነ ኢሉ ጳውሎስ። ጸጋ ኣምላኽ ከምቲ ዝኸውን ዘሎ ክርስትያን ንሕና ዘይምውሳን፣ ዘይምውሳንና ይብለኩም ኣለኹ። ጳውሎስ ወሲኑ እዩ። ሽርክ ካብቶም ቅድመይ ዝነበሩ ሃዋርያት ንላዕሊ ብዙሕ ጽዒረ ኢሉ። እቶም ዓበይቲ ሃዋርያት ቅድሚ ዝነበሩ ካብኦም ንላዕሊ ጽዒረ ኢሉ። ነገር ግን እንታይ ወሲኹላ? ግሬስ ኣባይ ዝነበረ እዩ። እቲ ግሬስ እዩ ግን ኢሉ። ኣነ ጳውሎስ ከንቱ ይገበርኩም ጸጋ ኢሉ። ናይ ብዙሓት ጸጋ ኣምላኽ ከንቱ ኮይኑ ከም ዘሎ ሲ ክነግረኩም እዩ። ከንቱ። የሱስ ጎይታ እዩ። መሊሱ ኣብዚ እንታይ እዩ ዝበሎ? ካልኣይ ቆሮንቶስ ምዕራፍ 6 ጥቕሲ 1 ንብሎ ዘለና፣ ጸጋ ኣምላኽ ንኸንቱ ከይትቕበሉ ንሕና መዓይይቲ ኣምላኽ ኮይንና ንምዕደኩም ኣለና። ምስ ኣምላኽ ክትዓዪ ትደሊ ብጸጋኻ እዩ። ብምንም ተኣምር ምስ ካልእ ምስ እግዚኣብሔር ክትዓዪ ትኽእል ኢኻ፣ ብዘይካ ብጸጋ። እግዚኣብሔር ምሳኻ መታን ክዓዪ፣ ንስኻ ምስኡ ክትዓዪ፣ እግዚኣብሔር ብኣኻ ገይሩ ክዓዪ፣ that's why ግሬስ ዝበሃል ኣባና ተቐመጠ። ጳውሎስ እንታይ ብለሉ? መዓይይቲ ኣምላኽ ኢና፣ ንምዕደኩም ኣለና ኢሉ። እንታይ ማለት መዓይይቲ ኣምላኽ? በቲ ተዋህበኒ ጸጋ ኣነ ይዓዪ ስለ ዘለኹ፣ ንስኻትኩም ከኣ እቲ ጸጋ ዕየይሉ፣ ከንቱ ይትግበርዎ። ሰብ ቆሮንቶስ ብጣዕሚ እዮም ሃብታማት። ሪኢኹም ኣለኹም? ብውህበት ጸጋ ሃብታማት እዮም። That's why ቀዳማይ ቆሮንቶስ ምዕራፍ 1 ጥቕሲ 4 ዘንበብናዮ፣ ብጸጋ ኣምላኽ ኣዚኹም ሃብቲምኩም ኢኹም ኢልዎም። ሃብቲምኩም። ባይ ዘ ወይ ክነግረኩም ብሩኻት፣ ሃብቲ ምድራዊ ኣይኮነን። ሃብቲ ዝበሃል፣ ሓቀኛ ሃብቲ ዝበሃል ስፒሪቹዋል። ኣብ ምድሪ ክትህብትም ትቃለስ ኢኻ። ኣብቲ መንፈሳዊ ዓለም ግን ኦረዲ ሃብታም ኢኻ። ሃብታም ኮንካ ምምላስ እዩ ዝድለ ዘሎ። ኣብ ምድሪ ክትህብትም ትዋጋእ ኢኻ። ለይትን መዓልትን፣ ለይትን መዓልትን ሃብታም ንክትከውን። ኣብ ናይ እግዚኣብሔር መንፈሳዊ ዓለም ክትሪኦ ከለኻ ግን ሃብታም ክንስኻ ሃብታም ኮንካ ምምልላስ እዩ ተሳኢኑ ዘሎ። ኣነ ሃብታም ክንሰይ፣ ብጸጋ ኣምላኽ ሃብታም ክንሰይ፣ ሃብታም ኮይነ ምምላስ ስኢነ ኣለኹ። ኣብቲ ምድራዊ ግን ከም ናይ ኣዳም ብረሃጽ። እዚ ግን ዘይረሃጽካሉ፣ ዘይጸዓርካሉ እህብቲም እኳ እዩ። በቲ መንፈሳዊ ዓለም ኣብ ዘለና ብምሉእና ሃብታማት ኢና። ሰብ ቆሮንጦስ ኢልኩም ኣለኹም። ክልተ፣ ሰለስተ፣ ኣርባዕተ ወይ ሓሙሽተ ሰባት ብጸጋ ስለ ተፈለዩ ወይ ስለ ተለለዩ ኣይኮነትን ሰብ ቆሮንጦስ ሃብታማት። ኩሎም ውህበት ስለ ዝተዋህቡ እዮም ሃብታምታት ሰብ ቆሮንጦስ። ኣስተውዒልኩም ብሩኻት? ሓደ ሓደ ግዜ ዘረባ ንሰምዕ ኢና፣ እዛ ማሕበር እዚኣ እኮ ብርኽቲ እያ፣ ከም ዘለዎ፣ ከም ዘለዎ። ኖ፣ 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 ኖ። ካብኡ ዝበልጽ ኩልና ውህበት ተዋሂብና ኢና። ኩልና ጸጋ ኣለና። ኤቭሪባዲ። ኣሜን። ኣርባዕተ ሰባት፣ ሓሙሽተ ሰባት ኣብዚኣ ሰቢኾም፣ ዘሚሮም ወይ ገለ ገይሮም ወይ ኣብ ካሊእ ኣገልግሎት ወይ ገለ፣ ኣብ ኩሉ እግዚኣብሔር ባርኩም እቶም ተገልግሉ። ነገር ግን ኩሉ እቲ ሃብቲ ናይ ኩሉ ሰብ እዩ። ስለዚ ጳውሎስ ሃብቲምና እዩ። ሃብታማት ኢኹም ንስኻትኩም ኢሉ። ሃብታማት። ጳውሎስ ከንቱ ኣይገበሮን ይብለኩም ኣለኹ። ጳውሎስ ከንቱ ኣይገበሮን። ንሕና ንእግዚኣብሔር ኣምላኽና ነገልግሎ ብምንታይ ትብል? ንእግዚኣብሔር ብሰለስተ ነገራት ተገልግሎ። ብመንፈሱ፣ ብመንፈስካ፣ ብጸጋ ብልብኻ ተቐሚጡ ዘሎ። ሰለስቲአን እንድሕር ዘይተዋሂደን፣ ሙሉእ ኣገልግሎት ንእግዚኣብሔር ክተገልግሎ ኣይትኽእልን ኢኻ። ብመንፈሱ ጥራይ ንእግዚኣብሔር ክተገልግሎ ኣይትኽእልን ኢኻ። መንፈሱ ብመንፈስካ ገይሩ እዩ ዝግልገል። መንፈስካ ከዓ በቲ እግዚኣብሔር ኣባኻ ኣቐሚጥዎ፣ ዲፖዚት ገይርዎ ዘሎ ጸጋ ብኡ እዩ ዝግልገል እግዚኣብሔር ከዓ። ሕዙኒ፣ ብመንፈሱ፣ ብመንፈስካ፣ በቲ ዳግም ውልድነትካ፣ ፕላስ በቲ ኣባኻ ኣቐሚጥዎ ዘሎ ጸጋ። መንፈስ ኣምላኽ ክጥምት ከሎ ንመንፈስካ፣ ካብ መንፈስካ ንጸጋኻ ወሪዱ ዝግልገል። ሪኢኹም ኣለኹም? ሙሉእ ኣገልግሎት ንኣምላኽ ኣብዚኣ እያ ዘላ። ስለዚ ጸጋ ኣምላኽ ከንቱ ኣይትግበርዎ፣ ተጠንቀቑ እዩ ዝብሎም ዘሎ። ከምዚ ዓይነት ሰሚዕኩም ዘለኹም፣ እዚኦም ቸርች እዚኣቶም ጸጋኻ ዝበልዑ እዮም። ጸጋኻ ዝቐትሉ እዮም። ንስኻ ከ እንታይ ትገብር ነርካ? ጸጋኻ ክበልዑ ከለዉ፣ ጸጋኻ ክቐትልዎ ከለዉ፣ ባይዘወይ ኣነ ይርደአንን እዩ። ኣብዚ ቸርች ዘለኹ ኣነ ሕጂ ጸጋይ ክብላዕ፣ ጸጋይ ክቕተል፣ ኣነ ጠጠው፣ ጠጠው፣ ጠጠው። ማርሞ ድየ ኣነ? በየናይ መለክዒ ኢኻ ትቀታተላ ነቲ ኣባላልዓን? ኣነ ይርደአንን እዩ። ቃላት ግን ከምኡ ኣብ ቤተክርስትያን ትሰምዕ ኢኻ። ኣነ ሎም ዘካፍለኩም ጸጋ ተበሊዑ፣ ገለ ተበሊዑ ዘይኮነሲ፣ ንስኻ ባዕልኻ ነቲ ጸጋ ከንቱ ከይትገብሮ እንታይ ክትገብር ኣለካ? ናይ ሰባት ግደፎ። ንስኻ ባዕልኻስ እንታይ ትገብር ኣለኻ? ጸጋ ኣምላኽ ብሓቂስ ከንቱ ኣይገበርካዮን? ኣይገበርክዎን? ኣይገበርክዮን? ቸክ። እሳ እያ ሎማዓንቲ። ቸክ ኢና ንገብር። እግዚኣብሔር ይብለኩም ኣለኹ፣ ብዘይካ ብጸጋ ብኻሊእ ኣይከብርን እዩ። እግዚኣብሔር መታን ኣብ ህይወትና ክኸብር ኣብዛ ምድሪ፣ that's why ብዕላማ እግዚኣብሔር ኣብ ነፍሲ ወከፍና ጸጋ ኣቐሚጡ። እግዚኣብሔር ብምንታይ ዝኸብር ይብለኩም ኣለኹ? ብጸጉኡ እዩ ዝኸብር። ኣብ ጸጉኡ ዘለካ ኣረኣእያን ኣብ ጸጉኡ ዘለካ ዋጋ ምኽፋልን እንድሕር ዘይተዋሲእኻ ንእግዚኣብሔር ክብሪ ኣይትህብን ዘለኻ። ማሕበር ክትህነጽ እንድሕር ኮይና ግሬስ ኣቐሚጡ ኣሎ። ኣነ ዝህነጽ እብለኩም ኣለኹ፣ በቲ ኣባኹም ተቐሚጡ ዘሎ ጸጋ እዩ። ንስኻትኩም ትህነጹ በቲ ኣባይ ተቐሚጡ ዘሎ ጸጋ እዩ። ስለዚ ካባኻትኩም ሓደ ነዚ ጸጋ እዚ እንድሕር ዋጋ ዘይከፊልሉ፣ ኣብ ማሕበር ኣምላኽ ንምህናጽ ዋጋ ስለ ዘይከፍል ዘሎ ንእግዚኣብሔር ክብሪ ኣይህብን ዘሎ። ተራዳዲና ተራዳዲና። ጸጋኻ ኣብ ማሕበር ኣምላኽ እንድሕር ዘይተፍስስ ኮንካ፣ ውህበትካ ኣብ ማሕበር ኣምላኽ እንድሕር ዘይተፍስስ ኮንካ፣ እብለካ ኣለኹ፣ ንእግዚኣብሔር ብኣምልኾ እግዚኣብሔር ኣይከብርን እዩ። መጀመርያ ብጸጋኻ እዩ እብለካ ኣለኹ። ብጸጋ እዩ ዝኸብር እግዚኣብሔር። ብዕላማ እዩ፣ ብዕላማ እዩ እግዚኣብሔር ኣቐሚጥዎ። ጸጋ እግዚኣብሔር ግን ኣብ ብዙሓት ኣብ ማሕበር ከምቲ ጌርና ኣለና። ናይ ሓድሽ ኪዳን ኣገልገልቲ ክንከውን ከኣልቲ ገበረና ዝብል መጽሓፍ ቅዱስ ኣሎ ምሽ? ዳግም ምስ ተወለድካ ውሉድነት ተዋሂብካ ናይ ሓድሽ ኪዳን ኣገልጋሊ ክትከውን ተኾንካ ግን ጸጋ እንተዘይህሉ ኣገልጋሊ ኮንካ ንስኻ። ጸጋ እንድሕር ዘየለ፣ ንሕና እኮ ናይ ሓድሽ ኪዳን ኣገልገልቲ ተባሃልና እግዚኣብሔር ጸጋ ስለ ዘቐመጠ እዩ። እምበር ናይ ሕጊ ኣገልገልቲ እኮ ኣለዉ፣ ናይ ሃይማኖት ኣገልገልቲ እኮ ኣለዉ። ንሕና ናይ ሓድሽ ኪዳን ኣገልገልቲ ክንከውን ከኣልቲ ዝገበረና because ግሬስ ዝበሃል ኣብ ነፍሲ ወከፍና ኣቐሚጡ እዩ። ኣሜን። እግዚኣብሔር ዝኸብር ብጸጋኻ እዩ ዝብሎ ሕጂ። ማሕበር ኣምላኽ ትህነጽ ብጸጋ እዩ። ኣብ ኣገልግሎት ትፈሪ ብጸጋ እዩ። ኣብ ኣገልግሎት ጸኒዕካ ትነብር ብጸጋ እዩ። ሎሚ ግን ክነግረኩም እየ፣ ምስ ዘርዘርኩ ብፍላይ ክርደእኩም እዩ። ብዙሓት ነቲ ጸጋ ኣምላኽ ከንቱ ገይሮሞ ከም ዘለዉ፣ ብዙሓት። ሜኒ፣ ሜኒ። ብዙሓት እዮም ዘለዉ። ካባይ ጀሚርኩም እዚ ምስ ወደእና፣ ነፍሲ ወከፍ ሰብ ዝተፈለጠቶ ቁስሉ ክንሳሕ እዩ። ንጸጋ ኣምላኽ ከንቱ ገይረ እየ በዚ ነገር እዚ ብህይወተይ ዝበለ ክንሳሕ እዩ ካባይ ጀሚርኩም። ኣነ ምሳኹም ክደግም እምበር ተነሲሐ እየ ገዛይ። ተነሲሐ እብለኩም ኣለኹ። እሶም እዚ ሓደ ካብቲ ኣብ ህይወተይ ዝጽልዮ ዝነበርኩ ጾም ጸሎትን መንፈሳዊ ጸጋ ናተይ ንሱ እናጸለኹ እዩ እግዚኣብሔር እዚ ነገር እዚ ኣብ ውሽጢ ኣቐሚጥዎ። ተዳልየ ዝቐነኹ ዝሓጎኹ ኣይኮነን። This week ኣብ ጾም የሱስ ጎይታ እዩ። ስለዚ ከምዚ እንድሕር ኮይኑ ብሩኻት፣ ጸጋ ኣምላኽ ብኸመይ እዩ ከምቲ ደኣ ዝኸውን? ቀዳማይ ኣምላኽ ኣብ ህይወትና ዝኸውን ጸጋ ከም ዝተዋሃብካን ጸጋ እግዚኣብሔር ከም ዘቐመጠን ዘይትፈልጥን ዘይትርዳእን እንድሕር ኮንካ፣ ጸጋ እግዚኣብሔር ከም ትኸውን። ጸጋ ኣምላኽ ሲ እግዚኣብሔር ኣባኻ ከም ዘቐመጠ እንድሕር ዘይፈለጥካን እንድሕር ዘይተረዲእካን ኣለኹ፣ ጸጋ ኣምላኽ ከንቱ ትኸውን። ክሳዕ እቲ ዝርድእካ ግዜ ከንቱ ትኸውን። ብጎይታ ንእሽተይ ኮንካ፣ ኦኬ። ኣብ ቤት ኣምላኽ ነዊሕ ጌርካ፣ ኣብ ቤት ኣምላኽ ቆጺርካ፣ ዓመታት ቆጺርካ ኣለካ ኣለኹ። ጸጋ ኣባኻ እግዚኣብሔር ከም ዘቐመጠ እንድሕር ዘይርድእካ፣ ዘይስቆረካ፣ ዘይተኣምነሉ እንድሕር ኮንካ፣ ዘይፍለጠካ እንድሕር ኮይኑ፣ ክሳብ ሰዓት እዚኣ ጸጋ ኣምላኽ ከንቱ ጌርካ ኣለኻ። ብጎይታ ንእሽተይ ኮንካ፣ ኦኬ፣ ኣለዉ መንፈሳዊ መንገዲ መቸም። ኦኬ፣ እስኪ ሪዝን ይኸውን እምበር ድሓር ክርኤና። ኢቭን ብጎይታ ንእሽተይ ኮንካ እውን ኣብ ቅድሚ ኣምላኽ ምኽንያት የለን። ንእሽተይ ኢሉ ኤርምያስ፣ ስቕ በል፣ እንታይ ንእሽተይ ትብል? ኣብ ማህፀን ኣደኻ ከለኻ ዝሓረብካ ኣነ፣ ስቕ በል፣ ንእሽተይ ቆልዓ እየ ኢሉ። ቆልዓ እየ ትበል፣ ንእሽተይ እየ ትበል። ስለዚ እቲ ቀዳማይ ጸጋ ከም ዝተዋሃበካ፣ that's why መጽሓፍ ቅዱስ ኣብ ክልተ ቦታ ክነግረኩም እየ። ምዕራፍ 12 ሮሜ ከድኩም ተንቢብኩሞ፣ ነፍሲ ወከፍና ብመስፈር ኢየሱስ ክርስቶስ ውህበት ጸጋ ተዋሂብና ኢና። ብመስፈር፣ በቲ መስፈሪ ናይ ኢየሱስ ንነፍሲ ወከፍና ጸጋ ኣቐሚጡ እግዚኣብሔር። ኣባይ ሰፊሩ ኣቐሚጡ እዩ፣ ኣባኻ ኣቐሚጡ፣ ኣባኻ ኣቐሚጡ፣ ኣባኻ ኣቐሚጡ፣ ኣባኻ ኣቐሚጡ። ብመስፈር ኢየሱስ ክርስቶስ ነፍሲ ወከፍና ጸጋ ተዋሂብና ኢና እዩ። ነፍሲ ወከፍ እየ ዝብል ዘለኹ። ሮሜ ምዕራፍ 12 ከድኩም ትረኽቡ ትኽእሉ ኢኹም። ካብ 6 ክሳብ 8። ከምቲ ተዋህበና ጸጋ በበይኑ ዝኾነ ውህበት ጸጋ ኣምላኽ ካብ ዝህልወና እዩ ዘሎ። ስለዚ ነፍሲ ወከፍና ተዋሂብና ኢና። ምናልባት ኣብ መንጎና ኣይተዋህብኩን የብለይን ይመስለኒ ኣነስ እንድዒ እንተልኩም፣ ጸጋ ኣምላኽ ከንቱ ኮይኑ ኣብ ህይወትኩም ከታን ከይተርፍ ምዃኑ ተዋሂብካ ኢኻ። ተዋሂብካ ኢኻ ጸጋ። ቀዳማይ ጴጥሮስ ምዕራፍ 4 ቁጽሪ 10፣ ነፍሲ ወከፍ ከምቲ ዝተቐበሎ ውህበት ጸጋ፣ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ነፍሲ ወከፍ ከምቲ ዝተዋህቦ ውህበት ጸጋ ተዋሂብካ ኢኻ፣ ተዋሂብኪ ኢኺ፣ ተዋሂበ። ኣብዚ ቤተ ክርስቲያን ሕጂ ሪኢኹም ኣለኹም ዘርብ ዘሎ፣ ምናልባት ኣብቲ ርእስና ንሒደት ሰባት ጸጋ ዘሎ ዝብል ኣብ ኣተሓሳስባ ከይህልወና፣ ከይመጸና፣ ከፍርሶ ስለ ዘለኹ እየ። ኖ! ነቲ ጸጋኻ ከንቱ እዩ ዝገብሮ ኣብ ሰባት እንድሕር ጥራይ ትእምት ኮንካ። ተዋሂበ ኣለኹ ኣነ እውን። ባይ ዘ ወይ ክነግረኩም፣ ስጋ ክርስቶስ ኣካላት ኢኹም ኢልና ምሽ? ብዘይ ጸጋ ኣካል ክትከውን ኣይትኽእልን ኢኻ ብለካ ኣለኹ። ኣካል ገይሩ እግዚኣብሔር ኣቐሚጡካ፣ እዝኒ ገይሩ ኣቐሚጡካ፣ ዓይኒ ገይሩ ኣቐሚጡካ፣ ኢድ ገይሩ ኣቐሚጡካ፣ ብዘይ ግረስ ኣካል ኣይሰርሕን እዩ። ኣካል ክቕመጥ ከሎ እግዚኣብሔር ነቲ ኣካል ወሲዱ ኣብቲ ስጋ እዩ ዝብል፣ ከም ዝደለየ ገይሩ ሰርዖ እያ ትብል። ንዓይ እዝኒ ገይሩ ከቐምጠኒ ይኽእል፣ ንዓኻ ዓይኒ ገይሩ ከቐምጠካ ይኽእል። እንተ በቲ እዝኒ ገይሩ ከቐምጠኒ ከሎ ግሬስ ገይሩ የቐሚጥኒ። ዓይኒ ይኽእል፣ በቃ ተሰምኩም። የሱስ ጎይታ እዩ። ስለዚ ቀዳማይ ውህበት ጸጋ ከንቱ ዝኸውን ተዋሂበ ድየ ኣለኒ የብለይን ኣይመስለንን ኣነሲ እናበልካ እንድሕር በዚ ነገር እዚ ትደናገር ሃሊኻ፣ በቃ ኣለኹ ጸጋ ኣምላኽ ከንቱ ኢኻ ትገብሮ ዘለኻ። ተዋሂብካ ኢኻ። ካብታ ንጎይታ ዝፈለጥካላ መዓልቲ ናይ እግዚኣብሔር ጸጋ ኣባኻ ኦረዲ እግዚኣብሔር ተቐሚጡ እዩ። ሓደ። ካልኣይ ነቲ ውህበት ጸጋ ዕሽሽ ብምባል፣ ዕሽሽ፣ ኢግኖር ትገብሮ፣ ሸለል ትብሎ። ጳውሎስ ንጢሞቴዎስ ክዛረብ ከሎ መጽሓፍ ቅዱስ ክልተ ከንብበልኩም እየ። እቲ ካልኣይ ዝብለኩም ዘለኹ ዕሽሽ ምባል እውን ኣሎ። ጸጋ ኣምላኽ ኣብ ህይወትካ ከንቱ ዝገብሮ እንታይ እዩ? ነቲ ጸጋ ዕሽሽ ትብል ተኾንካ፣ ነቲ ውህበት ዕሽሽ ትብሎ ተኾንካ። ተዋሂብካ ንስኻ ዕሽሽ፣ ሸለል። እዚ ኣብ መጽሓፍ ቅዱስ ዝተገበረ ዝተራእየ ዝነግረኩም ዘለኹ። መጽሓፍ ቅዱስ ክዛረብ ከሎ ኣብ ቀዳማይ ጢሞቴዎስ እንቶም ጽሕፉ 4 ካብ ጥቕሲ 14፣ ነቲ ብትንቢት ብምንባር ኢድ ሽማግሌታት እተዋህበካ ኣባኻ ዘሎ ጸጋ ዕሽሽ ኣይትበሎ ኢሉ። ሽማግሌታት ኮይኖም ትንቢት ቃል ኣውፂኦም ድዮም ኢዶም ኣንቢሮም ጸጋ ኣባኻ ኢምፓርት ገይሮምኻ እዮም። ዕሽሽ ኣይትበል እብለካ ኣለኹ። ዋ፣ ዋላ ኣገልጋሊ ከመይ ዝኣምሰልካ፣ ዋ፣ ኣገልጋሊ ፓስተር ከመይ ዝኣምሰልካ ሲሉ ናይ ኣብ ኤፌሶስ ዘላ እኮ ዝመርሓ ዘሎ መን ድዩ? ጢሞቴዎስ እንድዩ ምሽ? ንጢሞቴዎስ ክስጋብ ክንድዚ ምኽሪ ኣለዎ። ንዓና ደኣ ክንደይ ምኽሪ ዘየድልየና? ዕሽሽ ኣይትበል ጢሞቴዎስ ኢልዎ። መሊሱ ኸዓ እንደገና እዚ ጥራይ ኣይኮነን። ኣነ እውን ኢደይ ኣንቢረ ኢምፓርት ሼር ገይረካ ነይረ ጸጋ። ንዕኡ ክትሕድሶ እያ ትብል። ንዕኡ ክትሕድሶ ይመኽረካ ኣለኹ፣ የዘክረካ ኣለኹ ኢልዎ። እታ ካልኣይቲ ጥቕሲ ክነግረኩም እየ። ካልኣይ ጢሞቴዎስ ምዕራፍ 1 ካብ 6 ክሳብ 7። ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ የዘክረካ ኣለኹ ኢሉ። ንጢሞቴዎስ ኢልዎ፣ ርእስኻ ወፊ ኢልዎ። ክነግረኩም፣ ጸጋ ካብቲ ሓደ ከም ዝገብር ርእስኻ ዘይምውፋይ እዩ። ነቲ ጸጋኻ ርእስኻ ዘይምውፋይ። ኣብ ቤተ ክርስቲያን ርእሱ ዘይውፊ ንጸግኡ፣ ጸጋ እግዚኣብሔር ከንቱ እዩ ዝገብሮ። ርእስኻ ወፊ። ነቲ ጸጋ ኢኻ ርእስኻ ትውፊ። ነቲ እግዚኣብሔር ኣባኻ ዘቐመጠ ጸጋ ክኸብር እንድሕር ኮይኑ፣ ነቲ ጸጋ ርእስኻ ወፊ። ርእስኺ ወፊ። ኣነ ኸኣ ርእሰይ ክውፊ። ንጢሞቴዎስ እንታይ በሎ? ርእስኻ ወፊ። ከተሐድሶ እመኽረካ፣ እዘክረካ ኣለኹ። ኣብ ሓንቲ ናይ እንግሊሽ ነቲ ከሐድሶ እንታይ እዮም ሲልዎ? ሓንቲ እንግሊሽ ቨርዥን ነቲ ናይ እግዚኣብሔር ጸጋ ሲልዎ፣ ሜክ እያ ትብል። Full use of the gift of God እያ ትብል። ሙሉ ሙሉ ነቲ ጸጋ ተጠቀመሉ እያ ትብል። ነቲ ከሐድሶ ትብል። ነቲ ከሐድሶ ሲል ነገሩ። ነቲ ጸጋ ከተሐድሶ እመኽረካ ኣለኹ ኢልዎ። ኣብታ ናይ እንግሊሽ እያ ትብል ዘላ፣ ሙሉ ሙሉ ተጠቀመሉ። ቆንጪርካ፣ ቆንጪርካ፣ ነኪኻ ትጥቀም ተኾንካ፣ ጸጋ እግዚኣብሔር ከንቱ ጌርካ ኣለኻ። ሙሉ ሙሉ ተጠቀምቲ ኣባኻ ዘሎ ግሬስ። ሙሉ ብሙሉ እብለካ ኣለኹ። ሙሉ ብሙሉ ነቲ ኣባኻ፣ ኣባኺ ዘሎ ጸጋ እንድሕር ዘይትጥቀም ኮይንካ እብለካ ኣለኹ። ናይ እግዚኣብሔር ጸጋ ስቲል ከምቲ ዝግባእ ስለ ዘይገለጽካዮ ከንቱ ኢኻ ትገብሮ ዘለኻ። ሙሉ ብሙሉ መጀመርያ ርእስኻ ወፊ። ሸለል ኣይትበሎ። ኣሐድሶ። ሎሚ እግዚኣብሔር ዝብለና ዘሎ እንታይ እዩ? በዚ ሰሙን ዝጸለናዮ እንታይ እዩ? ምድራዊ ነገር ክትጽሊ ኢኻ። ኦኬ፣ ግቡእ እዩ። መንፈሳዊ ነገር እንድሕር ለሚንኩም ግን እዚኣ መልሲ እያ። መልሲ እያ እዚኣ። የሱስ ጎይታ እዩ። ሳልሳይ፣ ናይ እግዚኣብሔር ጸጋ ከንቱ ካብ ዝገብሮ እሙን ዘይምዃን። እሙን እንድሕር ዘይኮንካ፣ ከም ክርስትያን፣ ከም ኣማኒ እሙን እንድሕር ዘይኮንካ፣ ኣብታ ቤት ኣምላኽ ኣለኹም ኣለኹ፣ ጸጋ እግዚኣብሔር ከንቱ ኢኻ ትገብሮ ዘለኻ። እግዚኣብሔር ኣብ ቤት ኣምላኽ ንመን እዩ ዝደሊ? ንመን እዩ ዝጥምት ተልኩም? ንእሙን ሰብ። እሙን ሰብ እግዚኣብሔር ይደሊ። ሰብ ሕድሪ ሲ፣ ሪኢኹም ኣለኹም? ወንጌል ሕድሪ ኢልዎ መጽሓፍ ቅዱስ ምሽ? ጳውሎስ እንታይ ኢሉ? ወንጌል ንዓይ ሕድሪ ተዋሂቡኒ እዩ። ክነግረኩም እንዶ በቲ ዝለመድናዮ ሕድሪ። ሕድሪ ሓደ ካብቲ ካራክተር እንታይ ድዩ? እሙን ምዃን እዩ። ምሽ? ነቲ ሕድሪ ዝሃበካ ሰብ ሓቀይ እሙን ምዃንካ ኢኻ ክሳብ መወዳእታ። እሙን እንተዘይኮንካ እብለካ ኣለኹ፣ ነቲ ሕድሪ ቁማር በሊዕካ ኣለኻ። ነቲ ሕድሪ ወንጌል፣ ንሱ ኸኣ ኢሎም ናይ ኣምላኽና ክብሪ እዩ ዝብል። ናይ ጎይታና የሱስ ክርስቶስ ክብሪ ዝኾነ ወንጌል፣ ሕድሪ እሙን ብዘይምዃንካ እንታይ ትገብሮ ኣለኻ? ከንቱ። ሕድሪ ነፍሲ ወከፍ ኣብዚኣ ዘላ ናይ ወንጌል ሓላፍነት፣ ናይ ወንጌል ሕድሪ ተዋሂባ እያ። ነቲ ሕድሪ፣ ኢቨን መጽሓፍ ቅዱስ ጢሞቴዎስ እናተሪኹሞ፣ ነቲ ሕድሪ ኢልዎ፣ ነቲ ተዋህበካ ሕድሪ፣ እቲ ኣባኻ ዘሎ መንፈስ ጌርካ ሓልዎ ኢልዎ። ነቲ ኣባኻ ዘሎ ሕድሪ፣ በቲ ኣባኻ ዘሎ ጸጋ ጌርካ ሓልዎ እያ ትብል። ንጸጋ ከንቱ እንተጌርካዮ፣ ንናይ ወንጌል ሕድሪ ከም ክርስትያን ከንቱ ጌርካ ኣለኻ። ኣለኹም ዶ? ሎሚ ከንቱ፣ ከንቱ ጥራይ እዛረብ ዘለኹ። ምኽንያቱ መጽሓፍ ቅዱስ ጸጋ ኣምላኽ ከንቱ ከይትገብርዎ ስለ ዝበለ እዩ። ከም ቃል፣ እታ ቃል ከም ዘላታ እየ ጥቀመላ ዘለኹ። ንሰብ ቆሮንቶስ እዚ ኩሉ ዝኣክል ውህበት ተዋሂቦም፣ ጸጋ ኣምላኽ ከንቱ ከይትገብሩ ኢልዎም። ይከኣል እዩ ከንቱ ክትገብር። ክሳብ እዛ ሰዓት እዚኣ ዝነገርኩኹም፣ ንረዳእ ኣለና ኣቦኻት። ምናልባት ኣለኒ ጸጋ ተዋሂበ ድየ ኣነ? ገለ ተለኾንካ ጸጋ ኣምላኽ ከንቱ ከይትገብሮ ተጠንቀቕ። ተዋሂብካ ኢኻ። ኣርባዕተ ነጥቢ። ተዋሂብካ ኢኻ። ንጎይታ ዝፈለጥካላ፣ ናብ ጎይታ ዝመጻእካ መዓልቲ ናይ እግዚኣብሔር ጸጋ ተዋሂብካ ኢኻ። ፉል 100% ተዋሂብካ ኢኻ። ካልኣይ፣ ዕሽሽ ኣይትበል። ዋጋ ክፈል። ኣሕድሶ። ርእስኻ ወፊ። ርእስኻ እንድሕር ትውፎ ኾንካ፣ ዕሽሽ እንድሕር ትብሎ ኾንካ፣ እንድሕር ዘይትሕድሶ ኾንካ፣ ጸጋ ኣምላኽ ከንቱ ጌርካዮ ኣለኻ። ከንቱ ገይረዮ ኣለኹ። እግዚኣብሔር ጸግኡ እንድሕር ከንቱ ጌርናዮ፣ ብጣዕሚ ካብቲ ዘጉህዮ ዘሎ እዩ ዝብለኩም ዘለኹ። ትፈልጡ ዲኹም፣ ክልተ ነገር ናይ ቤተ ክርስቲያን ነገር፣ ጸጋ ባና ዘቐመጠ እግዚኣብሔር፣ መጀመርያ ማሕበር ኣምላኽ ክትህነጽ እዩ፣ ከምሽ? ንየሱስ ክትጽበ ከላ ከመይ ዝኣመሰለት መርዓት ኮይና እንድሕር ክትጽበዮ ኮይና፣ ጸጋኽን ጸጋኻን ጸጋየን እዩ። ንየሱስ ከመይ ኢላ ክትጽበዮ ከም ዘለዋ ቤተ ክርስቲያንሲ ብጸጋኺ ኣብዚ ምስ ተበርክቲ፣ ብጸጋኻ ምስ ተበርክት ከመይ ዝኣመሰለት ተሸሊማ ወቂባ ንመርዓዊኣ ከም ትጽበ ጌራ ንየሱስ ብቅድስና ብጽድቂ ብብርትዕ ብሓይሊ ትጸባበዮ። ጸጋኻ ከንቱ እንተዘይጌርካዮ ጥራይ። ካልኣይ፣ ነፍሲ ሰባት ክድሕኑ እንተኾይኖም፣ ናብ ወንጌል ክጎዩ እንተኾይኖም፣ ጸጋኻ ከንቱ እንተዘይጌርካዮ ጥራይ እዩ። ጸጋኻ ብርግጽ እንድሕር ተጠቂምካ፣ ሰባት ኣብዚ ጥራይ ኣይኮነን፣ wherever you go፣ ኣብ ስራሕካ፣ ኣብ ገለ ኣጋጣሚታት፣ ኣብ ገለ ኣጋጣሚታት፣ ኣብ ገለ ኣጋጣሚታት፣ ዋላ ኣብ ኣውቶቡስ፣ ዋላ ኣብ ገለ፣ ዋላ ኣብ ገለ፣ ግሬስ ኣባኻ ዘሎ ይስሕቦም። ጸጋኻ ከንቱ ተጌርካዮ፣ ኖ። ሳልሳይ፣ እሙን ዘይምዃን። ሪኢኹም ኣለኹም? እሙን ዘይምዃን። ነቶም ክልተ መክሊትን ሓሙሽተ መክሊትን ዝነበሮም ኩሉ ሰሪሖም ምስ ወድኡ፣ በዓል ሓደ መክሊት ከኣ ትፈልጥዎ ምሽ? የሱስ ክርስቶስ ዝበሎም እንታይ እዩ? ኣታ ሕያዋይ እሙን ባርያ እያ ትብል። መክሊቱ ዘሽረፈ፣ ጸግኡ ኣብ መዓላ ዘውዓለ ጥራይ እዩ እሙን ባርያ ናተይ ዝብል የሱስ። ጸጋኻ ከንቱ ተጌርካዮ እሙን ኣይኮንካን፣ እሙን ኣይኮንኩን። ኣንታ ሕያዋይ እሙን ባርያ፣ ንዓስኪ ናብ ቤት ጎይታኻ እቶ፣ ተደሰት፣ ተሓጎስ፣ ባህ ይበልካ። ጸጋይ፣ ጸጋ ትብኻ ዘቐመጥክዎ ብጣዕሚ እንድኻ ንኽብረይ ሰሪሕካሉ፣ ከንቱ ዘይገበርካዮ፣ ዌልካም፣ ዕረፍ። እሙን ሰብ እዚ እዩ። ዋላ ክትምህር ከለኻ ንጢሞቴዎስ እንታይ ኢልዎ? ክምህሩ ንዝከኣሎም ምስ በለ፣ ክትምህር እንድሕር ኮንካ ኢልዎ። ሕድሪ ክትህብ ከለኻ ኢልዎ፣ ምሽ? ክምህሩ ንዝከኣሎም ምስ በለ፣ ድሕሪኣ ግን ኣላታ። እሙናት ሰብ ሕድሪ፣ እሙናት ዝኾኑ ሰባት ሃቦም። ንዝኾነ፣ ንዝረኸብካዮ ሰብ ኣይትሃቦ። እሙን ድዩ? እሙን እዩ ዝድለ ይብለካ ኣለኹ ሎማዓንቲ። እሙን ዘይምዃን ጸጋ ኣምላኽ ከንቱ ይገብሮ እዩ። የትሮ ሪኢኹም ኣለኹም፣ የትሮ ሓሙ ሙሴ ምስ መጸ፣ እዚ ናይ ኣምላኽ ሰብ ከመይ ዝኣመሰለ ኤቭሪቲንግ ምስ እግዚኣብሔር ገጽ ንገጽ ዝዘራረበ፣ ኣብዚኣ ነገር ሓንቲ እግዚኣብሔር ክሳዕ ዝገልጸሉ እዩ ዝኸይድ፣ ምሽ? ኣብዚኣ ግን ሪኢኹም ኣለኹም፣ ነዚ ህዝቢ ኣብ ጸሓይ ቃዕ ኣቢልዎ በብሓደ ጉዳዮም ክሰምዕ ውዕል። የትሮ መጺኡ፣ ኣንታ እንታይ ኢኻ ትገብር ዘለኻ ሙሴ ኢልዎ። ዋ፣ ነዚ ህዝቢ ሲ ጉዳዮም ሒዘ ናብ ኣምላኽ ከይድ ኣለኹ፣ ይዘራረበሎም፣ ንስኻ ኣምጸሎም ኢልዎ። ክደክምኻ ኢልዎ። ኢማጂን፣ ሙሴ ዝኣክል ናይ ኣምላኽ ሰብ ሲ፣ የትሮ ሓሙኡ ሲ፣ ክደክምኻ ትገብሮ ዘለኻ ሙሴ ኢልዎ። ንዓ ግዳይ ኣነ ክነግረካ፣ ክመኽረካ እሞ፣ እግዚኣብሔር ከኣ ከምኡ እንተ ኢሉካ፣ ግበሮ፣ ክነግረካ ኢልዎ። መጀመርያ ኢልዎ፣ ንስኻ እቲ ሕጊ፣ እቲ ትምህርቲ፣ ገለምታት ኩሉ ኤቭሪቲንግ ንስኻ መሃሮም። እቲ ኣድሚኒስትሬሽን ግን ኢልዎ፣ ሰብ ሕረ፣ ሓለቓ 100፣ ሓለቓ 1000፣ ሓለቓ 10 ጌርካ ምረጸሎም። ግናኸ ኢልዎ፣ ኣብታ ክራይተርያ ንእግዚኣብሔር ዝፈርሑ እሙናት፣ ወንትድ ድለ ኢልዎ። እሙናት፣ መማለጃ፣ ጉቦ ዘይቅበሉ፣ ገጽ ኣድልዎ ዘይገብሩ፣ ገጽ ዘየዳልዉ ገለምታት እሙናት፣ ምረጽ እሞ፣ ኣየ፣ ገይርዋ ዶ ሙሴ? ኣገልግሎቱ ኮሪዑ፣ ኮሪዑ ኮፍ ኢሉ ዓበይቲ ጉዳያት ሃልዩ ናብ ሙሴ መጹ። እዚ ንኣሽቱ ንኣሽቱ ወዲኦሞ፣ እቶም ሓለቓ 1000፣ ሓለቓ 50፣ ሓለቓ 100 ወዲኦሞ። የሱስ ጌታ እዩ። እሙን እዩ ዝድለ። እሙን፣ እሙን፣ እሙን። እሙን እንድሕር ዘይኮንካ፣ ጸጋ ኣምላኽ ከንቱ ጌርካዮ ኣለኻ። የሱስ ጎይታ እዩ። ካሊእ፣ ጸጋ እግዚኣብሔር ከንቱ ካብ ዝገብር ካሊእ ከኣ ክነግረኩም እየ። ምኽንያት ምቕራብ፣ ምኽንያት ምብዛሕ። ምኽንያት ተብዝሕ እንድሕር ኮይንካ፣ ጸጋ ኣምላኽ ከንቱ ከም ዘገበርካዮ፣ ከም ዝገበርክዮ፣ ከም ዝገበርክዎ ሎማዓንቲ ከዘክረኩም እየ። ኣብ ቤት ኣምላኽ መዓት ምኽንያት ኣሎ። ኣብ መጽሓፍ ቅዱስ ዝተረኣየ ክነግረኩም እየ። እግዚኣብሔር ንሙሴ ምስ ጸውዖ፣ ዘጸኣት ምዕራፍ 3 ቁጽሪ 10 ከድኩም ምስ ጸውዖ፣ ኣነ መን እየ ኢሉ ንርእሱ እዩ ርእዩ። ኣንታ ንዓ እንዶ፣ ኣነ እንደ ጽውዐካ ዘለኹ። ኣነ መን እየ ኢሉ መጀመርያ። ዘጸኣት ምዕራፍ 4 ቁጽሪ 10ን 11ን ከድኩም ከኣ ናይ ሙሴ ምኽንያት ዘይውዳእ ኮልታፍ እየ ክዛረብ ኣይክእልን መልሓሰይ ኢልዎ። መዓት ምኽንያት። ኣነ መልሓሰይ ክዛረብ ኣይክእልን እየ በጃኻ። ሕሰብዎ። ኣብ ትሽትሽካ ኣትዋ። ለምጺ ኮይና። ነታ በትሪ ደርብያ፣ ተበንኳ፣ ማይ ቅዳሕ፣ ኣፍስሶ፣ ደም ክቕየር እዩ። እዚ ኩሉ ርእዩ ወዲኡስ፣ ኣንታ እግዚኣብሔር፣ ኮልታፍ እኮ እየ ኣነ። ካሊእ እንዶ ድለ። ሱቕ በል ኢልዎ። መን ድዩ መልሓስ ዓይኒ እዝኒ ዝሃበ? ትም ኢልዎ። ከምዚ ዓይነት ሰብ እየ ኢልካ ምኽንያት ኣይተቕርብ። ፍልጠት የብለይን። የብለይን፣ ቃል ኣምላኽ የብለይን፣ ንእሽቶ እየ፣ ስራሕ ኣለኒ፣ ኣብ ስራሕ ስለ ዝኾንኩ እየ ገለ። ኣብ እግዚኣብሔር not accepted። ጸጋ ኣምላኽ ንኸይግለጽ ተቕርቦ ምኽንያት ኣብ ኣምላኽ ቅቡል ኣይኮነን። ሰባት ኣገልገልቲ ካብዚ፣ ውይ፣ ስራሕ እንድያ፣ ውይ፣ ስራሕ እንድዩ፣ የስ፣ ከም ሰባት ከማኻ ኸዓ ጽባሕ ንግሆ ንሕና ስለ ንገብር ይቕበለኩም እየ። ኣብ እግዚኣብሔር ግን ቅቡል ኣይኮነን። ቅቡል ኣይኮነን። ንስራሕ ትሰርሖ ግዜ ኣሎ፣ ንእግዚኣብሔር ተገልግሎ ግዜ ኣሎ። ንኹሉ ኣኻኺብካ። ዝሓለፈ ሰሙን ሓንቲ ነገር የንብብ ነይረ። እግዚኣብሔር ዘርእን ቀለብን ዝህብሲ እግዚኣብሔር ኣነ ኢሉ ምሽ? ዘርኢ ንበይኑ ይህብ፣ ቀለብ ከኣ ይህብ። ንሕና እኮ ዘርእን ቀለብን ክልቲኡ ንበልዖ ኣለና። ንበልዖ ኣለና ኣንጻር ቃል ኣምላኽ። ዘርኢ ናብዚኣ፣ ቀለብ ናብ ገዛኻ እያ። ተወዲኣ። ሓዋዊስናዮ። ዘስም እዚኣ ኸዓ ሕጂ። ሓዋዊስናዮ ኣለና ብለካ ኣለኹ። ሪዝን ኣብ ኣምላኽ ቅቡል ኣይኮነን። ጊደዎን ምኽንያት ኣምጺኡ ዶ? እወ። ኣነ ንእሽተይ እኮ እየ። ዓለተይ ከኣ ኢሉ። ሱቕ በል። ንዓ ጥራይ፣ እቲ ሓያል ጅግና። ሳኦል ክቕባእ ከሎ፣ ዓለተይ ኣነ ኸ? ኣንታ ንዓኒ ሱቕ በል። እያሱ ንእሽተይ ቆልዓ እየ፣ ህፃን እየ ኢሉ። ትም፣ ና። እዚ ኩሉ ዝነግረኩም ዘለኹ ምኽንያት ዝበሃል የለን፣ ፍልጠት የብለን፣ ብጎይታ ንእሽተይ እየ፣ ገለ መለ ዶ፣ ገለ ዶ እብለካ ኣለኹ። ጸጋ ኣምላኽ ከይተገለጸ ከይተርፍ ከንቱ ከይከውን ተጠንቀቕ፣ ምኽንያት ዝበሃል ኣይተቕርብ። ምኽንያት ዝበሃል የለን። ባይብል ስታዲ ከይትመጽእ ተቕርቦ ሪዝን፣ ኣብ ዙም ከይትመጽእ ተቕርቦ ሪዝን፣ ቸርች ከይትመጽእ ተቕርቦ ሪዝን ኣብ ኣምላኽ not accepted። ጸጋ ኣምላኽ ከይግለጽ ኢኻ ትከብድ ዘለኻ እብለካ ኣለኹ። ቅቡል ኣይኮነን። ኣብ ስራሕ ውዒልካ ናይ ምሸት ዙም ሰዓት 8 እናኾነ ከሎ ታንኳይ ትኣቱ። እሱ ኸ ሪዝን ኢኻ ተምጸሉ? ሓቂ ተዛሪብካ በቃ ትወዲ ሓቂ እዩ። ንኹሉ ንእነት ኣለዎ። ኩሉ እየ ዝብለኩም ዘለኹ። ባይብል ስታዲ ዘተባብዕ ኣይኮነን። ዙም ዘሎ ትምህርቲ ዘተባብዕ ኣይኮነን። ኣነ ክነግረኩም ከም ኣብርሃም ዝነግሮ ንዕኡ። ሓደ ሰብ ዋላ ኩን ክቕጽላ ኢለ። ብቐዳማይ ክልተ እዮም ነይሮም፣ ሰለስተ ድዮም ቀጺለ እያ። በቃ ክልተን ሓደን ኣይገድሰኒ ኣነ። ኣነ እሙን ኮይነ እግዚኣብሔር ክሪኦ ጥራይ ይደሊ። ትመጽእ ምጻእ ኣይመጻእካን ኣይገድሰኒ ኣነ። ኣነ እሙን ክኾን ይደሊ። እንተ ንስኻ ግን ብጸጋኻ ማሕበር ኣምላኽ ኣይትግለጽን ከም ዘላ፣ ማሕበር ኣምላኽ ኣይትህነጽን ከም ዘላ እንድሕር ፈሊጥካ፣ ቴክ ኬር፣ ጸጋኻ ኣፍስስ። ጸጋኻ ኣፍስስ። ማሕበር ኣምላኽ ትደክም ዘላ፣ ማሕበር ኣምላኽ ትሕለል ዘላ በቃ ኣለኹ። ነፍሲ ወከፍ ጸግኡ ብእሙንነት ክትገልጽ ስለ ዘይከኣለ ጥራይ። የሱስ ጎይታ እዩ። ካሊእ ሰባት ክትስኡኻ ከለዉ፣ ሰባት ተሲኦምኒ ኢልካ ሽርብ ኣገልግሎት ትገድፎ፣ ገዛኻ ኮፍ ትብል። ሰባት ተሲኦምኒ። ንመን ኢኻ ትርኢ ዘለኻ? ሙሴ፣ ሚርያምን ኣሮንን ሓውን ተሲኦሞ። ብኣኻ ድዩ ኩሉ ግዜ ዝዛረብ? ብኣኻ ጥራይ ዘገልግል? ብኣኻ ነው። ሙሴ ግን እዚ ናይ ኣምላኽ ሰብ ምንም ኣይበሎምን። እኳ ዳ ጸለየሎም። ሚርያም ብለምጽ ምስ ተወቕዐት፣ ኣቦ ኣይምጻእ እንዳበለ ምስ እግዚኣብሔር ተዘራሪቡ ገለ ገለታት በጃኻ ንእሽተይ በቃ ከምዚ ብህፃኑ ገና ከይኣኸለ ዝተወለደ ቆልዓ ከምኡ ኣይኹን በጃኻ፣ በጃኻ ፕሊስ። ብናይ ሚርያምን ናይ ኣሮንን ሰንኪ እዮም ጉዕዞኦም ክንደይ ተሰናኸለ። ኣቦኣ መጺኡ ኣብ ገጻ ጡፍ ይበለላ። ሸውዓተ መዓልቲ ከኣ ኣብቲ በረኻ ንበይና ኣቐምጥዋ። ሽዑ እግዚኣብሔር ዝምለሰኩም ኢልዎም። ሙሴ ግን ተሲኦምን ኢሉ ጻውዒቱ ኣይገደፈን። ኣገልግለቱ ኣይገደፈን። ኣብዚ እኮ ገለ ሎምኒ ሽርብ ገዛኻ ኮፍ። ንመን ኢኻ ሽም ኢሉ ጎይታ እብለኩም ኣለኹ። ሽም ምኽንያት ሰባት ከምዚ ገይሮምኒ፣ ኣገልገልቲ ከምዚ ገይሮምኒ፣ ሽማግለ ከምዚ ገብረኒ። Not accepted። ኣይ ቅቡል ኣይኮነን። ኣባይ ኣነ ቅበለኩም ክእል እኸውን። እግዚኣብሔር ኣይቅበሎን ይብለካ ኣለኹ። ኣነ ከምዚ ፍልጠት ቃል ኣምላኽ የብለይን፣ ኣነ እኮ ድምፂ የብለይን፣ ኣነ ከምዚ የብለይን፣ ኣነ እኮ ንእሽተይ። ኣንታ የለን እብለካ ኣለኹ። ኣብ እግዚኣብሔር ቅቡል ኣይኮነን። ጸጋ ኣምላኽ ኣብ ግዜኻ ትበልዕ ዘለኻ፣ ትቐትሎ ዘለኻ። ከይትህነጽ ማሕበር ኣምላኽ። ምኽንያት የለን። እስኪ ካብዚ ኣነ ዝነገርኩኹም ሎማዓንቲ ክሳብ ሕጂ ምኽንያት ዘሎ። ኢቭን ከም በዓል ሳሮን ሓፍተይ ነበረት። ትምህርቲ እንድየ ዘለኹ፣ ምኽንያት ኣይኮነን። ንትምህርቲ ግዜ ኣለዎ፣ ንተጽንዐሉ ግዜ ኣለዎ፣ ንእግዚኣብሔር ትጽልየሉ ግዜ ኣለዎ፣ ንእግዚኣብሔር ተገልግለሉ ግዜ ኣለዎ። ኩሉ ግዜ ኣለዎ። ንኹሉ ግዜ ኣለዎ። እንታይ ተዘለ ንእግዚኣብሔር ምልማን እያ። ጥበብ ሃበኒ። ናብራ ኣይተርፍን እዩ። ስራሕ ኣይተርፍን እዩ። ትምህርቲ ኣይተርፍን እዩ። ንዓኻ ኸ ደኣ እሞ እስራኤላውያን ትፈልጡ ዲኹም? ሽዱሽተ መዓልቲ ስርሑ፣ ሻውዐይቲ መዓልቲ ግን ተንከስ ከይትብሉ። እንታይ ማለት ድዩ? ሰብ ብምድራዊ ጥራይ ኣይኮነን ዝነብር። ንእግዚኣብሔር ተገልጊሉ ጥራይ እዩ፣ ንእግዚኣብሔር ተምሊኹ ጥራይ እዩ። ንዓይ ትህቡኒ ግዜ ከኣ ይሃሉ ማለት እዩ እምበር፣ ካብ ክደኽሙ ምእንቲ ደኺምኩም ኢልኩም ምዕርፉ ማለት ኣይኮነን እኮ። ንእግዚኣብሔር መታን ግዜ ክወሃበኩም እዩ። ንእግዚኣብሔር ግዜ ክትህቦ ኣለካ። እናሰራሕካ ከለኻ ገንዘብ ክትድልብ ኣብ ስራሕ እዩ። ሓይሊ ዝህበካ መን እዩ? ኣነ ኣይኮንኩን ኢሉ መጽሓፍ ቅዱስ። ሓይሊ ዝህበካ ዘሎ እግዚኣብሔር። ንስኻ ግን ንእግዚኣብሔር ጸጋኻ ገሊጽካ ግን ክተገልግሎ ዘይትደሊ። ሓይሊ ዝህብ ዘሎ ግን መን እዩ? ገንዘብ ክትድልብ ኣብ ባንኮማትካ ከተቐምጥ ሓይሊ ዝህበካ ዘሎ ከኣ እግዚኣብሔር። ሓይሊ ዘይህብ ኮኖ ሓይሊ ኢምፖርታንት ምኾንካ ገዛኻ ኮፍ መበልካ። ኢቭን እግዚኣብሔር ተዘይሕግዘካ ነይሩ በቃ ዘዚ ስራሕካዮ ንሕክምና እዩ ምኾነ ነይሩ። እግዚኣብሔር ዝኹሉ እናገበረካ ንእግዚኣብሔር ጸጋኻ ዘይትገልጾ ቴክ ኬር። ምኽንያት የለን። ጸጋ ኣምላኽ ከንቱ ከይትገብርዎ ነግርኩም ኣለኹ እዩ ኢሉና ዘሎ። እስከ ኣነ ይገብሮን እየ በሉ። ኣነ ይገብሮን እየ። በቃ ንወስን። ክሳብ ሕጂ ጸጋ ኣምላኽ ከንቱ ገይረዮ እየ ብተፈላለዩ ምኽንያታት ይኣኽለኒ በሉ። እግዚኣብሔር በዚ ኣይከበረን እንድሕር ትብል ሃለኻ ይኣኽለኒ ክሳብ ሕጂ ሪዝን ተቐምጦ። ካሊእ ጸጋ ኣምላኽ ከንቱ ካብ ዝገብሮ በዓል እከለ እንደለዉ በዓል እከለ እንደለዋ እንድሕር ኮንካ ጸጋ ኣምላኽ ከንቱ ኢኻ ትገብሮ ዘለኻ። ኣብ በዓል እከለ ጥራይ ድዩ ጸጋ ተቐሚጡ ዘሎ? ኣብ በዓል እከሊት ጥራይ ድዩ ናይ እግዚኣብሔር ጸጋ ተቐሚጡ ዘሎ? ኣባኻ ኸ? በዓል እከለ ኣለዉ፣ ዘመርቲ በዓል እከለ ኣለዉ፣ ሰበኽቲ በዓል እከለ ኣለዉ፣ ኣብ ክሽነ በዓል እከለ ኣለዋ። ኖ፣ እብለካ ኣለኹ። ምኽንያት ኣይኮነን እዚ። ንስኻ ኣካል ኢኻ ኣብቲ ስጋ ክርስቶስ። ኣካል ኢኻ። ንኩሉ ሓደ ሰብ ካባይ ጀሚርኩም ኣብ እግዚኣብሔር ምኽንያት ዝበሃል ቅቡል የብሉን። ዋላ ንእሽተይ ዓብዪ ይብለኩም ኣለኹ። ብጎይታ የሱስ ክርስቶስ ዝኾነ ሰብ ቅቡል ኣይኮነን። ነቨር። በቃ እግዚኣብሔር ኣይቅበሎን። እኳ ደኣ ሓሳብካ ተገሊጽካ፣ ኣንታ ጎይታ ኣነስ ከኽብረካ እየ ደሊ፣ ጸጋ ከምዚ ክገብሮ እየ ደሊ፣ ኣንታ ጎይታ ኣነ ከምዚ፣ ግን በዚ ዊዝደም ስኢነ ኣለኹ፣ በዚ ሓይሊ ስኢነ ኣለኹ፣ በዚ ገለ እኳ ተልካ መሊስካ እግዚኣብሔር ታደልያ ንኽትገብራ ዘለኻ። ንሕና ግን ከምኡ ኢልና ክንጽሊ ዘይኮንና ንሃድም ኢና ዘለና። ንርሕቕ፣ ንሃድም፣ ንርሕቕ፣ ንሃድም። ዛትስ ዋይ ዲኹም መንፈሳዊ ህይወትና ንሓንቲ ኢፈክቲቭ ዘይኮነ ዘይልወጥ ዘሎ። ሎሚ ኣነ ፈውሲ እየ ዝዛረብ ዘለኹ ንህይወተይ። መንፈሳዊ ህይወትና ዘይልወጥ ዘሎ እብለኩም ኣለኹ። ነቲ ጸጋ ከንቱ ስለ ዝገበርናዮ፣ ዕሽሽ ስለ ዝበልናዮ። የሱስ ጎይታ እዩ። ካሊእ ተረዲኹም ኣለኹም ምሽ? ሰባት ክለዓሉኻ ከለዉ፣ ሰይጣን ክለዓለካ ከሎ። ባይ ዘ ወይ ሰይጣን ዝለዓሎ ንመን እዩ? ንመን እዩ ሰይጣን ዝለዓለካ? ጸጉ ሞር ዝገልጽ ዘሎ ሰብ ንዑ ዝለዓሎ። ነቲ ካሊእ ከ ይንዕቆ። ሕጂ ደኣ ኣበይ ክበጽሕ? ሰይጣን ክንዕቐካ? ሰይጣን ጸጋኻ እንድሕር ዘይትገልጾ ኮንካ ስብካ ይንዕቐካ እዩ። እዚ ኢፈክቲቭ ኣይኮነን። ምንም ጸሎቱ ዋላ ገለመሉ ዋላ ቃላቱ ንዓይ ሓንቲ ክገብረኒ ይክእልን እዚ ኢሉ ንዓኻ ንዒቑ ናብ ካልእ ዝኸይድ። ናብቶም ጸግኦም ዝገልጹ፣ ናብቶም ንምድሪ ዘናውጹ ዘለዉ፣ ዘነዓዕቡ ዘለዉ፣ ናብዚ ከተማና መጺኦም ቦታ ምሃብ ከሊኦሞም በቃ። እዚኦም ከኣ መጺኦም ናብ ከተማና፣ ንሙሉእ ኤሽያ ዘነዓዕብዎ ዘለዉ፣ ግምጥልጥል ዘብልዎ ዘለዉ እዚኦም እንድዮም መጺኦምና። ሕጂ ከኣ በዓል መን? ጸግኦም ዝገለጹ ሰባት ንዕኦም ይዋግኦም እዩ። ስለዚ ክዋግኦም ከሎ፣ ሰይጣን ወጊእኒ እንድዩ፣ ብሓዳረይ መጺእኒ፣ ብናብራይ መጺእኒ፣ ብስርሐይ መጺእኒ ኢልካ ጸጋኻ እንድሕር ደሪብካ፣ እብለካ ኣለኹ፣ ጸጋ እግዚኣብሔር ከንቱ ትገብሮ ኣለኻ። ጽናዕ፣ እግዚኣብሔር መመሊሱ እዩ ዓወት ኣብ ልዕሊ ክህበካ። ሰይጣን ተሲእኒ እኮ ከምዚ እንድዩ፣ ብሓዳረይ መጺእኒ፣ ብስራሕ መጺእኒ፣ ብደቀይ ገይሩ መጺእኒ፣ ብመሳርሕተይ መጺእኒ። ኖ! ጽናዕ፣ እግዚኣብሔር ኣብ ልዕሊኦም ክሸመካ። ምኽንያቱ ለሊ ጸጋ ኣምላኽ ክትገልጾ ኢልካ እንድኻ ሃረር ትብል ዘለኻ። መሊሱ እምበር ቶብ የውጸካ። ቶብ ትወጽእ መሊስካ። ካሊእ ጸጋ ኣምላኽ ከንቱ ዝኸውን ብስጋ ከተገልግል እንድሕር ደሊኻ። ብስጋ። ዘካርያስ ምዕራፍ 4 ከይድኩም ተሪእኹም ቁጽሪ 6 መጽሓፍ ቅዱስ እንታይ ዝብል? እዚሲ ኣይተረድኣንን ምስ በለ ዘካርያስ፣ ኣይተረድኣካን? እወ፣ እዚ ብዛዕባ ዝሩባቤል ዝመጽእ ቃል እዩ ኢልዎ። እታ ቃል እቲኣ ትብል ዘካርያስ ምዕራፍ 4 ቁጽሪ 6፣ ብመንፈሰይ እምበር ብኽእለትን ብሓይልን ኣይኮነን። ናትካ ዊስደም፣ ናትካ ሓይሊ ተጠቂምካ ንዓይ ክተኽብረኒ ኣይትኽእልን ኢኻ። ብመንፈሰይ። ኣታ ኸረን መን ኢኻ? ኣብ ቅድሚ ዝሩባቤል ጎልጎል ክትከውን ኢኻ ምስ በለ ሽዑ፣ ጸጋ፣ ጸጋ እናተባህለ ነቲ እምኒ ገመሎ ርእሲ ኢሉ። ብመንፈሰይ እምበር ብኽእለትን ብሓይልን ኣይኮነን ትብል ኣላ። ጸጋ ዝግለጽ እብለኩም ኣለኹ፣ ብሓይልን ብኽእለትን። ዋላ 30 ዓመት ብጎይታ ኮንካ ዘጥረኻዮ መንፈሳዊ ልምምድ እብለካ ኣለኹ፣ ንሱ ይኮነን ሞር መጀመርያ። ዲፐንድ ኣብ መንፈስ ቅዱስ ኢኻ ክትኮን ዘለካ። ተመክሮ ኣለኒ ኢልካ ወስ ኢልካ መንፈስ ቅዱስ እንድሕር ዲፐንድ ትኾንካ፣ ኣነ ኮንኩን፣ ንስኻ መንፈስ ቅዱስ ብኣኻ ሰርሕ ተልካ፣ ብስጋ ንሕደካ ግን ወላ ሓንቲ ኢድካ ሓፍ ኢላ ተርፍ፣ ዘውፅኻዮ ቃል ጠጠው ኢሉ ተርፍ፣ ወላ ሓንቲ ሰልጥን ይብልካ። መንፈስ ቅዱስ ብኸናፍረይ ሕለፍ፣ መንፈስ ቅዱስ ኢደይ ሓፍ ክብል ከለኹ ሕለፍ፣ መንፈስ ቅዱስ ከምዚ ክገብር ከለኹ፣ ክዛረብ ከለኹ ተልካ፣ ክሰብኽ ከለኹ፣ ከምልኽ ከለኹ ሕለፍ ተልካ፣ መዛሙር ይፈልጥ ኢልካ፣ እንድሕር መዝሙር ጥራይ እንድሕር ዘሚሩ ሮቤል ምንም ኢፌክቲቭ የብሉን። ክንዱ ይኮንኩን፣ ሓንቲ ክልተ ቃላት ግን ክዝምር ይኽእል እያ ንዝኮ። ነቲ ኣነ መንፈስ ቅዱስ ዲፐንድ ኮይነ እንድሕር ዘሚርያ ግን ለኩም ኣለኹ። ካባይ ጀሚሩ ይፍታሕ። የሱስ ጎይታ እዩ። ኣብ ርእስኻ ዘይምውካል። ኣነ እኮ ነዊሕ ዓመት ዘገልገልኩ እየ። ነዊሕ ዓመት እንደ ሰበኸ ኣብቲ ማይክሮፎን ጠጠው ኣብዚኣ እንታይ ትዛረብ ኣይትፈልጥ፣ ይሃንጽ ይሃንጽ ኣይትፈልጥ፣ ኣይረትዖም፣ ትኻስ ድቃስ ይመጾም ኩሎም። ኣብ እግዚኣብሔር ዲፐንድ ተበካ ግን ልቢ ኩሉ ኣልባ ከፊቱ እግዚኣብሔር ነቲ ሓቂ ኣብ ልቦም ይሓትሞ። ፍረ ይረኣየካ። ዲፐንድ ኣብ ሆሊ ስፒሪት፣ ጸሎት ይኹን ዝኾነ ነገር። እንተበላዕኹም እንተሰተኹም እንታይ ምስ ዝብል ንኽብሪ ኣምላኽ ግበርዎ። በላዕ ኣለኹ ብምብላዐይ እዚ ክበር፣ ይሰቲ ኣለኹ እዚ ብምስታየ ክበር፣ እዚ ተኸዲነ ኣለኹ እዚ ስለተኸደንኩ ክበር ኢልካዮ እግዚኣብሔር ይኸብር። በቃ ዲፐንድ ኣብ እግዚኣብሔር እንድሕር ዘይጌርካ በቃ ኣለኹ ብስጋ ጸጋ ክትገልጽ ኣይትኽእልን ኢኻ። ጸጋ ዝግለጽ ዲፐንድ ትኾንካ ኣብ ኣምላኽ ጥራይ እዩ። ናይ መወዳእታ ክንወዲ ኢና፣ ሓደ ክልተ። ዘይምእዛዝ፣ ዘይምእዛዝ ጸጋ ኣምላኽ ከንቱ እዩ ዝገብሮ ብለካ ኣለኹ። ናይ ፍቕሪ ሰብ ተዘይኮንካ፣ ናይ ምሕረት ሰብ ተዘይኮንካ ብለካ ኣለኹ። ትሕት እንድሕር ዘይትብል ኮንካ፣ ዘይትገዛዛእ ተኾንካ፣ ጸጋ ኣምላኽ ከንቱ ኢኻ ትገብሮ። እግዚኣብሔር ኣብቶም ዝግዝእዎ ጥራይ እዩ እግዚኣብሔር ዝሰርሕ። በቶም ዝግዝእዎ፣ በቶም ትሕት ዝብሉ፣ በቶም ዘፍቅሩ ሰባት፣ በቶም ዝፋቀሩ ሰባት ብኦም እግዚኣብሔር ክኸብርን ክግልገልን ዝደሊ። እንድሕር ዘይትእዘዝ ኮንካ ደኣ ትንዕቆ እንኻ ዘለኻ። ይነዓቕ እዩ ዘሎ። ማሕበር ኣምላኽ ሓደ ካብቲ ዝኹሉ ዝነገርኩኹም ጸግኡ ሰብ፣ ሓዊ፣ ሓፍቲ፣ ኣነ፣ ንስኹም ዘይግለጸሎም ትእዛዝ ኣምላኽ ብብዙሕ ነገር ኣፍሪስናዮ ኢና። ብምሕረት ኣይንመላለስን፣ ብፍቕሪ ንመላለስን። ኣብዛ ኩርምትና ከምዚኣ ገይሩ እንዲገለ ጸጋኻ ሕንቕ ጠጠው ዕጽእ ብለካ፣ ዕጽእ ይኸለኻ፣ ዕጽእ ብለካ በቃ። ምንም ክትገብር ኣይትኽእልን ኢኻ። ትእዛዝ ኣምላኽ ዝጠሓሰ ሰብ ብለካ ኣለኹ፣ ብጸጋ ኣምላኽ ከገልግል ኣይክእልን እዩ። ኣነ መኩም ኣለኹ፣ ትእዛዝ ኣምላኽ እናጠሓስካ ኣብ ህይወትካ ጸጋ ኣምላኽ ኣነ ይፈስስ ኣሎ ተልካ እግዚኣብሔር ምስ ርእሱ ይጋራጭ ኣሎ። ሓቂ ሓሶት? እግዚኣብሔር ብለኩም ኣለኹ፣ መጀመርያ ብህይወት ክትግዝኦ እዩ ዝደሊ። ብህይወት ክትግዝኦ። ምኽንያቱ ንየሱስ ክትመስል እሞ ሰባት ከዓ ናብ ምድሓን ክመፁ እዩ እግዚኣብሔር ዝፅበየካ ዘሎ። ጸጋ ኤክስትራ እዩ። ህይወት ድሕር ዘይብልካ ጸጋ ክትገልጽ ሕገግ ተበልካ እግዚኣብሔር ኣይከብርን እዩ። ነቶም ኣብ ዓለም ዘለዉ፣ ነቲ ኣብ ሰማይ ዘሎ ኣቦኹም መታን ከመስግኑሲ ብርሃንኩም ኣብ ማእከል ኣህዛብ ይብራህ ዝበለ እግዚኣብሔር እንታይ ድዩ? ኣብርሄዮ ዘለኹ እኮ እንታይ ማለት ድዩ? እቲ ጸጋ ሂበኩም ዘለኹ እኮ ክትበርሁ፣ ሻይን ክትገብሩ፣ ሻይን ክትገብር። ኣብ ደገ ኣይትበርህን፣ ኣብ ደገ ጨው ኣይኮንካን፣ መቐረት ኣይኮንካን ነዛ ዓለም እዚኣ። ዋይ እግዚኣብሔር ጸግኡ ኣባኻ ፍለው ገብር ኣይገብርን እዩ። ብርሃን ዓለም ጨው ምድሪ ክትኮን ኣለካ፣ ክትእዘዝ ኣለካ፣ ኣብ ማእከል ኣሕዋት በቃ ክትከባበር ኣለካ። ካሊእ ስጋዊ ክርስትያን ኮንካ እንድሕር ተመሊስካ ናይ እግዚኣብሔር ጸጋ ኣብ ህይወትካ ከንቱ እዩ ዝኸውን። ስጋዊ ኣማኒ ተባሂልካ፣ መንፈሳዊ ተባሂልካ ከም ስጋዊ እንድሕር ተመላሊስካ ናይ እግዚኣብሔር ጸጋ ከንቱ እዩ ዝገብሮ። ሓደ ካብቲ ስጋዊ መጽሓፍ ቅዱስ ሰብ ቆሮንቶስ ባዕሎም እዮም ዝውህባት ክተዋህቡ ንሳቶም እኮ ጸጋ ኣምላኽ ከንቱ ከይትገብሩ ዝተባህሉ ንሳቶም እዮም። ሓደ ግን እንታይ ተባሂሎም ኣለዉ? የሱስ ጎይታ ክነግረኩም ብኻብ ኣስተውዕሉ፣ ስጋውያን ኢኹም ንስኻትኩም ኢልዎም። ካብቲ ስጋውያን ዘበሎም ዲቪዥን ኣብ ማእከል ኣምላኽ፣ ማሕበር ኣምላኽ ምግዝዛእ፣ ምምቕቓል፣ ፍንጭርጭር ምባል ስርሖም ነይሩ። ናይ እከለ እየ፣ ናይ እከለ እየ፣ ኣነ ምስ ሮቤል እየ፣ ኣነ ምስ ሳሚ እየ፣ ኣነ ምስ ተስፋይ፣ ኣነ ምስ ሓጎስ። ዲቪዥን ዘምጽእ ሓው ብለኩም ኣለኹ። ናይ እግዚኣብሔር ጸጋ ኣብኡ ይግለጽ። ክርስቶስ ዶ ተመቒሉልኩም እያ ትብሎ? ተመቒሉ ድዩ ክርስቶስ ተመቒሉ? ምቕልቅልቅልቅል። ነቲ ንክርስቶስ ትቦ። ናብቲ ነቢ ዶ? ኣነ ጳውሎስ ዶ ሞይተልኩም እየ? ተሰቒለልኩም? ኣነ ዶ ተጠሚቐልኩም እየ? ወይ ኣነ ዶ ተጠሚቐልኩም እየ? እንታይ ኢኹም ትብሉ ዘለኹም? ስጋውያን ኢኹም ንስኻትኩም፣ ቅንእን ባእስን ከም ልምዲ ኣብቲ ደገ ዘለዉ ከምቲ ልምዲ፣ ከምቲ ባህሊ ነቶም፣ ከምቲ ካልቸር ናቶም ትኸዱ ኣለኹም ኣብ ማሕበር ኣምላኽኩም ሲ፣ ከምቲ ልምዲ ኣብቲ ደገ ዘለዉ ከምኡ ዶ ክትኸዱ ዘለኹም? ቅንኢ ኣለኩም፣ ባእሲ ኣለኩም። ከመይ ገይሩ ናይ እግዚኣብሔር ጸጋ ኣብ ህይወትኩም ክግለጽ? ተዋሂቦም እዮም ምሽ? ኣይግለጽን። ሓዙኒ ብሩኻት። ክትወሃቡ ኣይኮነን ዝብል መጽሓፍ ቅዱስ። ኦረዲ ተዋሂብካ ኢኻ። እዚ ኩሉ ዝዛረብ ዘለኹ፣ እቲ ተዋሃብካዮ ንኸይግለጽ ዝኽልክል ዘሎ እንታይ ምዃኑ እዩ ዝነግር ዘሎ። ብሕጂ ኮንካ ትወሃብ። ጎይታ ምስ ፈለጥካ መዓልቲ ሲ ኩሉ እቲ ዘድሊ ዘበለ ንህይወት ዝኸውን፣ ንኣገልግሎት ዝኸውን፣ ንጎይታ ዝኸውን ሲ ኢንቨስት ገይሩ ሲ ተጻዒንካ። ንኸይወጽእ ዝኽልክል ዘሎ፣ እግዚኣብሔር ከይከብር ኣብ ህይወትካ ዝኽልክል ዘሎ ኤቭሪቲንግ ንሱ ሓደ ብሓደ ይዛረብ ዘለኹ። ገለ ኣይረኸብኩምን ካብዚ ኩሉ ዝብል ዘለኹ? ኣይረኸብኩምን? ኣነ ከምዚ ዓይነት ሰብ እየ፣ እወ በዚ ኣስሓቅካ ከምዚ ገይረ ኣለኹ። ኣነ እንኳዕ ረኸብኩ ጥራይ። ካብዚ ዘፍረስክዎ እንኳዕ ረኸብኩ ኣነ ኣብርሃም። ይንስሓ ኣላ። ኢየሱስ ክርስቶስ ጎይታ እዩ። ካሊእ ንመን ከም ተገልግል ዘለኻ ዘይምፍላጥ ከኣ ጸጋኻ ከንቱ ገብሮ እዩ። ንመን ከም ተገልግል ዘለኻ? ንስኻ ንመን ኢኻ ተገልግል ዘለኻ? ንጎይታ እዩ። ግን ንጎይታ ከተገልግል ተኾንካ ንሰብ ኢኻ ተገልግል እኮ። ምሽ ንሰብ ብምግልጋልካ እዩ ጎይታ ዘገልግል። ንሰብ ገለ ምስ ኣጋጠመካ ትሓድጎ። ንመን ኢኻ ተገልግል ነርካ ትሓድጎ? ንመን ተገልግል ነርካ ካብ መጀመርያ? ንሃል ሓውና ሕጂ ቀድሓና ኣሎ። ገለ ነገር ተዘጋጠሞስ ባዕልኹም ቅድሕዎ። ንመን እዩ መጀመርያ ሲ በይና ሓወይሲ ንመን እዩ እዛ ካሜራ ሒዝዋ ዘሎ? ንጎይታ እኮ እዩ፣ ንዓይ ኣይኮነን እኮ። ንዓይ ኣይኮነን እኮ፣ ንዓይ እንተቐድሐኒ፣ ንህዝቢ ኣምላኽ ዝህነጸሉ፣ ህዝቢ ኣምላኽ ዝባረኸሉ ይገብር ኣሎ። ግን ፒው ካባይ ንላዕሊ ኣለኹም ኣለኹ። ንመን እዩ ዘገልግል ዘሎ ተልካ? ንጎይታ እዩ። ስለዚ ኣነ ብዝገብሮ፣ ኣነ በካይዳይ፣ እዚኦም ኩላህና ብንገብሮ ዝበለ፣ በቃ ግደፉኒ እንድሕር ኢሉ፣ በቃ ንመን ከም ዘገልግል ዘሎ ኣይፈልጥን መጀመርያ። ገሊኣ ደቂ ኣንስትዮ ነገርክን። ገሊኣ ቅጫ ተምጽእ፣ ሕምባሻ ተምጽእ ነይራ፣ ገለ ምስ ረኸበት ኣየምጽእን። ኣብ እንዳ ሻሂ ኣብ ክሽነ ትሰርሕ ነይራ፣ ኣይሰርሕን። ገለ መዓት ኣብ ደቂ ኣንስትዮ፣ ኣነ ይነግረክ ኣለኹ፣ ሶም ሶም ከማን ሰንክቲ። እንድሕር ብሓቂ ንመን ተገልግሊ ከም ዘለኻ እንድሕር ተረዲእኪ፣ ንመን ኢኻ ተገልግል ዘለኻ? ዝሓለፈ ኮስትር፣ ኮስትር ንመን ኢኻ ተገልግል? ንዓይ ኣይኮነን እኮ። መጀመርያ ንጎይታ እኮ ኢኻ። ኮስትር። ኣነ ቆልዑ ሕዝን እየ። ንመን ኢኻ ተገልግል ዘለኻ? ንጎይታ እንተኾይንካስ እብለካ ኣለኹ። ምኽንያት የለን እብለካ ኣለኹ። ምኽንያት የለን። ሓደ ኣገልጋሊ እንታይ መሲልኩም? ሓንቲ ኣደ ዋጋ ከፊለን ኩሉ ግዜ ሕምባሻ ኣምጻ፣ ሰንበት ሰንበት። ስድራ ክሪኣ ናብ ኤርትራ ከይደን። መን ከምጻ ሕምባሻ? እዚ ኣገልጋሊ እንታይ ተረዲእዎ? ኣሃ፣ ግሬስ ይበሃል። ንመን ከም ተገልግል ዘለኻ ምፍላጥ ይበሃል። እዘን ኩለን ደቂ ኣንስትዮስ ሓንቲ ቅጫ ሕምባሻ ተምጽእ ተሳኢና? ቸርች ሙሉእ ሒዝኩም ኣለኹም? ኣብ ቸርችና ኣይኮንኩም ዘለኹም። ኣብ ቸርችና ግን ዝተገበረ ግን ደቂ ኣንስትዮ ከም ዝፈቀዱ ይህሉ እዩ። ስቶፕ። ንሰብ ኣይኮንካን ተገልግል ዘለኻ፣ ንሰብ ኣይኮንክን ተገልግል ዘለኺ። ኣብርሃም ማይክሮፎን እንድሕር ገዲፉ፣ ንመን ድየ መጀመርያ ክዘገልግል ነይረ? ማይክሮፎን ዝገድፍ ኣነ? ንመን? ጸጋ ኣምላኽ እዚ ኩሉ ከንቱ ገይርዎ ኣሎ እብለኩም ኣለኹ። ሓንቲ ካብዚኣ ኩሉ ሓደ ብሓደ ኣብ ህይወትኩም እንተዘየለ ዋላ ሓንቲ እንተሃልያ ኣለኩም፣ ብኣኣ ክንሳሕ ኢና ንጸሊ። እንታይ ኮን ትኸውን ሎማዓንቲ እግዚኣብሔር ኣብ ህይወትኩም ገሊጹልኩም ዘሎ ብሩኻት? ኣብ ህይወትኩም ኣረዲእኩም ዘሎስ እንታይ ኣሎ? ትምህርትና ጸጋ ኣምላኽ ንኸንቱ ከይትቕበሉ ንሕና መዓይቲ ኣምላኽ ኮይንና ንምዕደኩም ኣለና እያ ትብል ዘላ። መዓይቲ ኣምላኽ፣ ጸጋ ኣምላኽ ከንቱ ይትግበርዎ እያ ትምህርትና ሎሚ። እግዚኣብሔር ኣምላኽ ብሽም የሱስ ብሩኻት ብተፈላለየ ምኽንያት ከንቱ ዝገበርናዮ ሎሚ ግን ምሕረት ግበረለይ መጀመርያ ንበል እስኪ። ኣሜን። ብሩኻት ምሕረት ንሕተት ካባይ ጀሚርኩም። ጸጋኻ ብብዙሕ ነገር ከንቱ ገይረ እየ፣ ብብዙሕ ነገር ዕንቅፋት ኮይነ እየ። እቲ ኣነ ዘቕርቦ ምኽንያታት ብምሉእ ቅቡል ይመስለኒ ነይሩ። ሎሚ ግን እግዚኣብሔር ምሕረት ግበረለይ በልዎ። እቲ ብወድኻ ብየሱስ ክርስቶስ ኣባይ ዝተቐመጠ ጸጋ ከንቱ ስለ ዝገበርክዎ፣ ፍረ ዘይብሉ ስለ ዝጸንሐ፣ ንኣሕዋተይ ስለ ዘይሃነጽኩሉ፣ ንሰባት ናብ ምድሓን ስለ ዘየምጸኹሉ እግዚኣብሔር ኣምላኸይ፣ ኣካል ክርስታይ ማሕበር ነቲ ስጋ ዘይሃነጽኩ፣ ዘየበርከትኩ፣ ሎሚ እግዚኣብሔር ምሕረት ግበረለይ በልዎ። ይኣኽለኒ በቃ፣ ሎሚ ምሂርካኒ ኣለኻ። ካብ ሕጂ እኒአው ምኽንያት ኣየምጽእን እየ በሉ እስኪ። ፕሮሚስ በቃ እተውሉ ንኣምላኽ። ወስኑ ብሩኻት። ምኽንያት ዝበሃል ድሕሪ ሕጂ ኣየፍቅድን እየ ህይወተይ በሉ። ጸጋ ኣምላኽ ኣብ ህይወተይ ዘሎ ንኸይግለጽ ከንቱ ክገብር ዝመጸኒ ዘበለ ኩሉ ምኽንያታት ብሩኻት ኣሕዋተይ፣ እዚ ኣነ ዝነገርኩኹምን ካሊእ ኩሉ ወሲኹም ይኣክል በሉ ኣብ ህይወተይ በልዎ። ይኣኽለኒ በልዎ ብሩኻት ኣሕዋተይ። ምሕረት ግበረለይ ጎይታ በልዎ። ዘይነግረኩም፣ ክሳብ ሕጂ ከምቲ ዝግባእ ማሕበር ኣምላኽ ዘይተሃነጸት ነፍሲ ወከፍ ጸግኡ ስለ ዘየበርከተ ጥራይ እዩ። ማሕበር ኣምላኽ ከምቲ ዝግባእ ከይትሽለም፣ ከምቲ ዝግባእ ከይትጥሕስ፣ ላዕሊ ላዕሊ ከይትኸይድ ሰይጣን ስለ ዘበርትዕ ኣይኮነን፣ ጸጋና ስለ ዘየበርከትና እዩ። ሎሚ ምሕረት ግበረለይ በልዎ። ምሕረት ግበረለይ ጎይታ በሉ። ኣነ እብል ኣለኹ፣ እሺ፣ ምሳኹም ኮይነ እደግም ኣለኹ። እግዚኣብሔር ምሕረት ግበረለይ እብል ኣለኹ። ንጸጋኻ ብብዙሕ ምኽንያታት ከንቱ ገይረ ጸኒሐ። ይኣክል እግዚኣብሔር ኣምላኸይ፣ ዕሽሽ ዝበልክዎ፣ ዋጋ ዘይከፈልኩሉ፣ ዘየሐደስክዎ ይኣኽለኒ። እሙን ዘይኮንኩ ይኣኽለኒ። ከም ስጋ ዘገልገልክዎ ይኣኽለኒ። ስጋዊ ኮይነ ተመላለስኩ ይኣኽለኒ። ሰባት ክለዓሉኒ ከለዉ፣ እንሆ ኣገልግሎት ጠጠው ዘበልክዎ ይኣኽለኒ። ሰይጣን ክለዓለኒ ከሎ፣ ቤተይ፣ ማሕበር ኣምላኽ ኩሉ ዝሓደግክዎ ይኣኽለኒ። ሎሚ በርትዓኒ፣ መለሰኒ ጎይታ ሆይ። ኣሜን። መለሰኒ እግዚኣብሔር ኣምላኸይ። ሰርተኒ፣ ኣጽንዓኒ፣ ደው ኣብለኒ በልዎ ኣምላኸይ። ጎይታ ርድኣና ብሽም የሱስ። ቁስሉ ዝተፈለጦ ተነስሒ ዝብል መጽሓፍ ቅዱስ። ቁስልኹም እንድሕር ተፈሊጥኩም ተነስሑ በቃ። እዚኣስ ሓቂ እያ። ተነሲሐ ኣለኹ በቃ ጎይታ ሆይ። ኣብ ባይብል ስታዲ ዘይነበርኩ፣ ኣብ ዙም ትምህርቲ ዝካፈል ዘይነበርኩ፣ ኣብ ኣሕዋት ዝተኣከብሉ ዘይርከብ ዝነበርኩ፣ እንስሕ ኣለኹ ጎይታ ሆይ። መጽሓፍ ቅዱስ ክዛረብ ከሎ ኣብ ምእካብኩም ኢሉ መዝሙር ኣሎ፣ ትንቢት ኣሎ፣ ቋንቋ ኣሎ፣ ምትርጓም ኣሎ። ነፍሲ ወከፍ ንምህናጽ ይገበር ኢሉ። ስለ ዘይተኣከብኪ፣ ስለ ዘይተኣከብኩ ጸጋኻ ኣይተገለጸን። ይኣኽለኒ ዘይተኣከብኩሉ እግዚኣብሔር ኣምላኸይ። ንምለስ ኣለና ጎይታ ሆይ። ንምለስ ኣለና ብሽም የሱስ። እስኪ ሕጂ ከኣ በቃ ብሽም የሱስ ኢልና እስኪ ሓደ ነገር ንበልና። ዝጠብቀና ዘበለ፣ ዝጽግዓና ዘበለ፣ ዝጎተና ዘበለ ኩሉ ካብ ህይወትና ስጋዊ ነገር እስኪ ብሽም የሱስ ይቆረጥ በልዎ እስኪ። ስጋዊ ነገር በኢየሱስ ስም ይቆረጥ በልዎ። ይቆረጥ ካብ ህይወተይ በልዎ ብሩኻት ኣሕዋተይ። ስጋዊ ነገር በቃ ብሽም የሱስ ክርስቶስ ይቆረጥ። ኣረጊት መንነት ዘበለ ኩሉ በኢየሱስ ካብ ህይወተይ ይቆረጥ በልዎ በቃ። ይለዓል በልዎ። እግዚኣብሔር ይመስገን ይኹን። መጽሓፍ ቅዱስ ክዛረብ ከሎ ንስጋዊ ነቲ ኣረጊት መንነት ቅተሉ እያ። ስቐሉ፣ ቀንጥጡ እዩ ዝብል መጽሓፍ ቅዱስ። ይቀንጠጥ ካብ ህይወትና በኢየሱስ ስም። ይሰቐልን ይቀተልን ኣሎ ሎማዓንቲ በኢየሱስ ስም። ግዜ ከይህቡ፣ ጸጋይ ከይገልጥ በኢየሱስ ስም። ኣረጊት መንነት ኣብ ህይወተይ ዝተላዕለ ዘበለ ኩሉ ሎሚ ይቐትሎ ኣለኹ በኢየሱስ ስም። ሎሚ ይሰቕሎ ኣለኹ፣ ይቕንጥጦ ኣለኹ በኢየሱስ ስም። ናይ ዓለም ነገር በኢየሱስ ስም ሎሚ ንድሕሪት ይመልሶ ኣለኹ። ብሽም ክርስቶስ። ንድሕሪት ዝመልሰኒ ዘበለ ኩሉ ዓለማውነት በኢየሱስ ስም ሰብሮ ኣለኹ ሎማዓንቲ። ዓለማውነት ኣተሓሳስባ፣ ዓለማውነት ዘበለ ኣካይዳ፣ ከም ልምዲ ናይቶም ኣብ ደገ ዘለዉ ከም ዝበልካዮ፣ ከም ናቶም ካልቸር፣ ከም ናቶም ኣዘራርባ፣ ከም ናቶም ኣተሓሳስባ፣ ከም ናቶም